بسم الله، الحمد لله، والصلاة والسلام على رسول الله صلى الله عليه وسلم. إن الحمد لله نحمده ونستعينه ونستهديه ونستغفره، ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له، ومن يضلل فلا هادي له، وأشهد أن لا إله إلا الله وحده لا شريك له، وأشهد أن محمدا عبده ورسوله. أما بعد، فإن أصدق الحديث كتاب الله، وخير الهدي هدي محمد صلى الله عليه وسلم، وشر الأمور محدثاتها، وكل محدثة بدعة، وكل بدعة ضلالة، وكل ضلالة في النار. أما بعد، فالسلام عليكم ورحمة الله وبركاته. ክቡራት ኣሕዋት ከምኡውን ኣሓት ኣብ ኩሉ ኩርናዕ ዓለም ትርከቡ፣ ሰላምን ራህዋን ጥዕናን እንዳተመነኹ፣ ኣብዚ ዝበለጸ እዋን እንርከበሉ ረመዳን፣ أسأل الله سبحانه وتعالى أن يتقبل منا ومنكم صالح الأعمال። እቲ ስያምና፣ ቅያምና፣ ሰደቃ ነውጽኦ፣ ቂራኣ ንገብሮ ንቁርኣን፣ أسأل الله سبحانه وتعالى ክቕበለልና እንሻኣላህ። ኣርእስትና እምበኣርከስ ብዛዕባ ጀና ዝጀመርናዮ እንሻኣላህ ክንቅጽል ኢና። أسأل الله سبحانه وتعالى أن يجعلنا من أهلها. ኣላህ ስብሓነሁ ወተዓላ ኣቦታትና፣ ኣዴታትና፣ ኣሕዋትና፣ ኣሓትና፣ ኩሎም ጎረባብትና፣ ደቂ መስጊድና፣ ደቂ ዓድና፣ ብምሉኡ እስላማይ ብምሉኡ፣ ኣብዚ ዝተፈተወ ቦታ ዘለኣለማዊ ህይወት ነሕልፈሉ ኣላህ ስብሓነሁ ወተዓላ ክእትወና እንዳተመነና ዱዓ እንዳገበርኩ እንሻኣላህ ናብቲ ኣርእስቲ እንሻኣላህ ክኣትየ። ቅድሚ እንሻኣላህ ናብቲ ኣርእስቲ ምእታወይ፣ ሃል ንጀና ንናፍቕ ዶ? እዚ ንሰምዖ ዘለና፣ ቁርኣን ከፊትካ ክትቀርኦ እንከለኻ፣ ኣሓዲስ ነቢ ዓለይሂ ሰላቱ ወሰላም ሰሒሕ ዝመጸ ክትሰምዕ እንከለኻ፣ ብጣዕሚ ነብሲ ትደልዮ፣ ካብ ሓንጎልካ ሓሲብካዮ ክትበጽሖ ዘይትኽእል፣ ኣላህ ስብሓነሁ ወተዓላ ናቱ ቃል ዋዕድ ናቱ ሓቂ ምዃኑ ከም እስላማይ ስለ ንኣምን፣ ሃል ንናፍቕ ዶ? እዚ ቦታ እዚ ሰላም ዝኾነ ቦታ፣ ጭቕጭቕ ዘይብሉ፣ ጽልኢ ዘይብሉ፣ ሕማም ዘይብሉ፣ ሽንቲ ቀልቀል ዘይብሉ፣ ያኒ ምግቢ ኣብ ዝደለኻዮ ትረኽበሉ፣ ዝበለጸ ገዛውቲ ዘለዎ፣ ብትሕተኻ ማይ ሩባታት ዝተፈላለየ ካብ ጸባን ካብ መስተን ወሓዚ ማያትን ዘለዎ ኣብቲ ገዛውትኻ፣ ኣብቲ ገዛውትኻ ሑረል ዐይን ዝተፈላለያ ደቂ ኣንስትዮ كأنهن الياقوت والمرجان፣ እቲ መልክዕ እዚ ክትብሎ ዘይትኽእል። ከዛሊክ ውጽእ እንተ ደኣ ኢልካ ከኣኒ እቲ ገረብ ናቱ وظل ممدود وماء مسكوب وفاكهة كثيرة لا مقطوعة ولا ممنوعة። እዚ ቦታ እዚ እሞ ከኣ ንዘለኣለም፣ ሱብሓነላህ። فلا تعلم نفس ما أخفي لهم من قرة أعين جزاء بما كانوا يعملون። ኣላህ ስብሓነሁ ወተዓላ እቲ ቀሪብዎ ዘሎ እቲ ፍስሃ፣ እቲ ኢንጆይመንት፣ እቲ ሓጎስ፣ እዚ ኢልካ ዘይትሓስቦ፣ እዚ ኢልካ ሰሚዕካዮ ዘይትፈልጥ፣ ርኢኻዮ ዘይትፈልጥ፣ كما قال الله عز وجل في حديث القدسي: أعددت لعبادي الصالحين ما لا عين رأت ولا أذن سمعت ولا خطر على قلب بشر። እዚ ጀና እዚ ንናፍቖ ዶ? እንተ ደኣ ንናፍቖ ኮይንና ኸኒ ንሰርሓሉ ዶ? ኣዱንያ ከምዚኣ ንሪኣ ዘለና ሓደ ሰብ፣ ሱብሓነላህ፣ ብሕልፊ እቲ ህዝብና ተሸጊሩ ዘሎ ክሓልፈለይ እዩ ብምባል፣ ኣብ ቅድመይ ብርሃን ኣሎ ብምባል፣ ነዚ ኣዱንያ እዚኣ ቁሩብ ዓመታት ዝነብረላ ይሓልፈለይ ዶ ይኸውን? ይረኽቦ ይኸውን? ሰሚዑ ኤሮፓ ኣሎ ተባሂሉ ወይ ኣሜሪካ ኣሎ ተባሂሉ ብዝከኣሎ በል በቲኣ ዝፈትዋ ህይወቱ ካልኣይ እንተ ደኣ ከሲርዋ ክትረኽባ ዘይክእል ፈቖዶ ሳሕራ፣ ፈቖዶ ማይ፣ ኣብኡ ዝተረፉ ኣሕዋትና ከይኣተዉ፣ ኣብቲ ድልየቶም ከይበጽሑ፣ እቲኦም ዝበጽሑ ከኣኒ፣ ሱብሓነላህ፣ ክነግሩኻ ከለዉ፣ ያኒ ሓታ ፍቓደኛታት ኣይኮኑን እቲ ዘሕለፍዎ ክነግሩኻ ከለዉ። እንታይ እዩ እዚ? ይሓልፈለይ ዶ ይኸውን? ካብቲ ዘለኽዎ ዶ ይሓይሽ ይኸውን ናብራ? ሰላማዊ ናብራ፣ ሻቕላ ዘይብሉ፣ ደቂሰ ድሓድረሉ። እዚኣ ንዱንያ ከምዚ ዓይነት ሰክሪፋይስ ንገብር እንተ ደኣ ኮይና፣ ከምዚ ጌርና ተድሕያት ንገብር እንተ ደኣ ኮይና ሲ፣ ፈማ ባሉና እቲ ኣላህ ስብሓን ወተዓላ እቲ ቃል ናቱ ዝገርም ነገር፣ ወላ ከምዚ ኢልካ እዚ ኩሉ ሰክሪፋይስ ጌርካ ከማን ሙምኪን ከምቲ ትደልዮ ኣይትረኽቦን፣ ከምቲ ዝሓሰብካዮ ኣይትረኽቦን። ወላኪን ጀና ኣላህ ስብሓን ወተዓላ ቃል ናቱ ሓቂ ዝኾነ፣ እቲ ዋዕዲ ናቱ ዘተግብር ምዃኑ ኣላህ ስብሓን ወተዓላ ካብቲኦም ናይ ሓቀኛ ሓቀኛታት እቲ ቁርኣን ሓቂ ምዃኑ ብኡ ንኣምን ስለ ዝኾንና፣ እዚ ጀና እዚ ሱብሓነላህ። ሰሓባ እቲ ደረጃ ላዕሊ ደረጃ ዝበጽሑ፣ ኣላህ ስብሓን ወተዓላ ረዲየላሁ ዓንሁም ወረዱ ዓንሁ ዝበሎም፣ ኣብ ህይወቶም ከሎ እቲ ህይወት ናቶም ዝፈተወሎም፣ ናይ ብሓቂ ይርኣዮም ነይሩ። እቲ ጀና ሲ ያኒ ከም ጋህዲ ኮይኑ ይረኣዮም ነይሩ፣ እቲ ኢማን ናቶም ደረጃ። ኣብ ቀዝወት በድር ሲ ነቢ ዓለይሂ ሰላቱ ወሰላም እንታይ ኢሎም? ሎም መዓልቲ ዝተቃተለ፣ ጂሃድ ዝገበረ፣ ያኒ ቀዳማይ ኮይኑ ንድሕሪ ዘይተመለሰ፣ ጅግንነት ዘርኣየ፣ እንታይ ኣለዎ ኢሎም? እንተ ደኣ ሞይቱ፣ ጀነትን ዓርዱሃ ሰማዋት ወልኣርድ። ዑሜር ዝበሃል ኣንሳሪ ረዲየላሁ ዓንሁ፣ ጀነትን ዓርዱሃ ሰማዋት ወልኣርድ፣ ያ ረሱላላህ፣ ኣንታ ረሱል ሰለላሁ ዐለይሂ ወሰለም፣ ጀና ዓርዱሃ፣ እቲ ናታ፣ ያኒ ምሳሌ ናታ፣ ዕብየት ናታ፣ እቲ ዋይድ ናታ፣ ክንድዚ ካብ መንጎ ሰማይ ዘሎ፣ ያኒ ከም ኣብ መንጎ ሰማይን ኣብ መሬትን ዘሎ ስፍሓት ዘለዎ ጀና፣ እሞ ከፍቲ ጀና ኸዓ ከምዚ ኣላህ ስብሓነሁ ወተዓላ ዝገለጾ ፍስሃ ኣፍተር ፍስሃ፣ ወኢዛ ረኣይተ ሱመ ረኣይተ ነዒመን ወሙልከን ከሪማ፣ ከቢራ። ኣላህ ስብሓነሁ ወተዓላ ከሪማ። ኣላህ ስብሓነሁ ወተዓላ እዚ ቁሊሕ እንተበልካ ሓጎስ፣ ደስታ፣ ሰሓቕ፣ ጸወታ፣ ሰላም ኣብ መንጎኦም፣ ጽልኢ ዘየለ፣ ንእስነት እርጋን ዘየለ፣ ጥዕና ሕማም ዘየለ፣ ህይወት ሞት ዘየለ፣ እዚ እዩ። ቃለ ዓለይሂ ሰላቱ ወሰላም፣ እወ ጀና። ኣብዚ እንተ ደኣ ዝተሽሂድካ ጀና። ዑሜር ኢሉ፣ ወላሂ ኣብ ኢዱ ነይረን ኢሎም ተምሪ። ወላ እዚአን ተምሪ እዚአን ስጋዕ ዝበልዕሲ ህይወት ነዋሕ እያ። ኣነ ጀና ደልየ ኣለኹ። ያኒ ኢነሃ ለሓያትን ጠዊላ። እዚአን ኣብ ኢዱ ዝነበራ ተምሪ ፈረማ፣ ያኒ ደርቢወን። ኣብቲ ጅሃድ ኣትዩ፣ ፈቃተለ ፈቁትል ፈስቱሽሂድ ረዲየላሁ ዓንሁ። ስለዚ እቲ ረኣዮም፣ እቲ እምነት ደረጃ ዘብጽሖም ሰሓባ፣ ከምዚ ንሕና ሕጂ ኣብ ህይወትና ማንም ሰብ ንሓደ ነገር ይሓልፈለይ እዩ ብምባል፣ ሓሸኒ ኢሉ ዝከኣሎ ይገይሽ፣ ይጽዕር፣ ንጎ ይትስእ፣ ላዕሊ ይብል፣ ታሕቲ ይብል። ነዚ ናይ ኣዱንያ ላይፍ እዚ ንሪኦ ዘለና ኣብቲ ዝደልዮ ነገር ንኽበጽሕ። ስለዚ ሓደ ከም እስላማይ ከኣ ንሕና እዚ ጀና እዚ ኣላህ ስብሓነሁ ወተዓላ እቲ ቀሪብዎ ዘሎ ነቲኦም ብእኡ ዝኣመኑ፣ በቲ ናቱ ዋዕድ ዝኣመኑ፣ በቲ ናቱ መላኢካ ኣላህ ስብሓነሁ ወተዓላ ዝኸለቆም ዝኣመኑ፣ የውመል ቅያማ ኣሎ ኢሎም ዝኣመኑ፣ እቲ ጽቡቕን ሕማቕን ካብ ረቢ ስብሓነሁ ወተዓላ ኣሎ ኢሎም ዝኣመኑ፣ እቲኦም ኣንብያ ብምልኦም ካብ ረቢ ስብሓነሁ ወተዓላ ዝወረዱ ዝኣመነ፣ ከዛሊክ እቲ ኩቱብ ቁርኣን ይኹን ዘቡር፣ ተውራት፣ እንጂል ኣላህ ስብሓነሁ ወተዓላ ናቱ ምዃኑ ዝኣመነ፣ በቲ ኣሚኖም ከኣ ጽቡቕ ስራሕ እንተ ደኣ ኣስዒቦም ወይ ከኣ ኣተግቢሮም፣ ካብቲ ሕማቕ ነገር ተኸልከሉ ዝተባሃሉ እንተ ደኣ ተኸልኪሎም፣ ኣላህ ስብሓነሁ ወተዓላ እዚ ጀና እዚ ዘለኣለማዊ ህይወት ንነብረሉ ኣላህ ስብሓነሁ ወተዓላ እንታይ ቀሪብልና ኣሎ ማለት እዩ። ስለዚ እንታይ ኣምፀዮ? እዚ ናይ ኣዱንያ እዚ ሽግር ክንደይ ኣብ ህይወትና ጻዕርን ተወፋይነትን መስዋእትነትን ዘኽፍለና እሞ ኸዓ ወይ ንረኽቦ ወይ ኣይንረኽቦን። ሙምኪን እቲ ንሓስቦ ይኾነና ወይ ኣይከውንን። ያኒ there is ክልተ ነገራት እዩ ናይ ኣዱንያ ነገር ማለት እዩ። ኸዓ መጨረሽትኡ ከዓኒ ዝውዳእ እዩ። ኣሜሪካ መጺኻ እሞ እንታይ ኢኻ ዘለኣለማዊ ዲኻ ክትነብር ኣብዚ? ሙምኪን ዝሓሸ ናብራ ኣሎ ተባሂልካ፣ ካናዳ ዝሓሸ ኣሎ እቲ ናብራ ተባሂልካ፣ እሞ እንታይ ሱብሓነላህ። ሙሽ ዶ እቲኦም ማልቲ ሚሊነርስ ከማንሲ፣ ሱብሓነላህ። ኣንታ እንታይ ኮይኑ፣ ያኺ፣ እዚ ቢልዮኔር እንድዩ። እሞ እንታይ ደኣ ኩሊቱ እንድዩ ድሕጸብ? ነስኣለላህ ኣልዓፍያ። እሞ እዚ ሃፍታም ከ ናይ ሃፋትም ሃፋትም እንታይ ኮይኑ? ኣንታ ድቃስ እንዲ ኣብይዎ፣ ብኸኒና እኮ እዩ ዝድቅስ። ስለዚ ናይ ኣዱንያ ነገር እንታይ እዩ? መመላእታ የብሉን። ስለዚ ንሕና እቲ ናይቲ ጀና ዘለዓለማዊ ናብራ ብሰላምን ቅሳነትን፣ እዚ ኢልካ ዘይውዳእ ዝደለኻዮ ምግብን ዝደለኻዮ ፍሩትን ዝደለኻዮ ደቂ ኣንስትዮን ኣብ ቅድመኻ ምስ ኣንስትኻ ወሲኽካ፣ ያዕኒ ሱብሓነላህ። ብዝለዓለ ከዓኒ ውጁሁን የውመኢዝን ናዚራ፣ ናይ ረቢ እቲ ኣላህ ስብሓን ወተዓላ ዝፈጠረና፣ ሰማይን መሬትን ዝፈጠረ፣ ኣብዚ ዱንያ ከይረኣናዮ ንግዝኦ ዝነበርና፣ ኣብ ጀና ክንሪኦ እንከለና፣ ገጹ ኣላህ ስብሓን ወተዓላ ሓላል ኢሉ ክኸፍተልና እንከሎ ክንሪኦ እንከለና፣ ወላሂ ኣህሊ ጀና ካብዚ ንላዕሊ፣ ካብዚ ኩሉ ተጠቒሱ ዘሎ ኣብ ቁርኣን መጺኡ ዘሎ እቲ ደስታን እቲ ፍስሃን ናይ ጀና ሓንቲ የብሉን ኣብ ቅድሚ ናይ ረቢ ስብሓን ወተዓላ ገጽ ምርኣይ። ሱብሓነላህ። ስለዚ ማህማ ካን ኣብ ኣዱንያ ዝኾነ ወላ እንተሓጸረና ወላ እንተተሸገርና፣ ኩሉ ግዜ ዓላማና እቲ ኩሉ ግዜ እንታይ ክኸውን እዩ ዘለዎ? ኣብ ቅድመና እቲ ዝዓበየ ብርሃን ኣላህ ስብሓን ወተዓላ ጀና ቀሪብልና ከም ዘሎ፣ ነዚ ጀና እዚ ዘእትወና፣ ከምዚ ሕጂ ተራዊሕ እንሻ ኣላህ እዚ ሕማም እዚ ኸይዱ መብዛሕትኡ ሃገራት ተራዊሕ ይሰግድ ኣሎ። እቲኦም ኢማም እንታይ ድዮም ዱዓ ድገብሩ? اللهم إنا نسألك الجنة وما قرب إليها من قول وعمل። ኣንታ ረቢ ጀና ኢና ንደሊ፣ ጀና እትወና ወቀሊል ግበረልና፣ ንዓኣ ዘቕርብ ካብ ዘረባ ይኹን ካብ ተግባር ይኹን ካብ እምነት ናትና። ስለዚ እዚ ጀና እዚ ሱብሓነላህ ዓቢ ነገር እዩ። ካባና ዝድለይ ከኣኒ ከምኡ ጻዕሪ የድልዮ። እቲ እምነት ኣብ ረቢ ስብሓን ወተዓላ ዘለና፣ ሓድነት ናቱ፣ ንዕኡ ዝግብኦ ዒባዳ፣ ንዕኡ ክንግዛእ፣ ንዕኡ ክንልምን፣ ንዕኡ ተወክል ክንገብር፣ ንዕኡ ብምሉኡ ናትና ሽግር ክንጠርዕ፣ ንሱ ኸኣ እንተሓሚምና ዘሕውየና ምዃኑ፣ እንተደኺና ዘህፍተመና ዝኽእል ምዃኑ፣ ውላድ ተደሊና ኣላህ ስብሓን ወተዓላ ህበና ምዃኑ፣ እዚ ሓደ ኣይውለድ ኣይወልድ ዘለኣለማዊ ህይወት፣ ንዕኡ ሞት ጥቕኡ ዘይቀርብ፣ ንዕኡ ዘይከውን፣ ጠባያት ናይ ደቂ ሰባት ካብኡ ነጻ ዝኾነ፣ ካብ ጉድለት ነጻ ዝኾነ፣ ካብ ድቃስን ካብ ብልዕን ካብ መስተን ዘየድልዮ፣ ሓገዝ ዘየድልዮ፣ በዓሉ ጠጠው ዝበለ፣ ኩሉ ናቱ ፍጡራት ኣብ ናቱ ሓገዝን ካብ ቋሕ ሰምን ዘይፍለዩ ኣላህ ስብሓንሁ ወተዓላ። እዚ ኢልና ኢማንና ኣጠንኪርና ዝበለና ሰላት ኣብ ጊዝኡን ኣብ ሰዓቱን፣ እቲ ኣቦን ኣደን ምእዛዝ፣ እቲ ካብ ሽርክ ምርሓቕ፣ ንዕኡ ኣላህ ስብሓን ወተዓላ ተኸልከሉ ዝበለና፣ ርሓቑ ዝበለና፣ ካብኡ ርሒቕና፣ ድሕሪኡ ኣላህ ስብሓን ወተዓላ እዚ ኣስባብ እዚ ምስ ገበርና፣ በቲ ናቱ ራሕማ፣ በቲ ናቱ ድንጋጸ ገይሩ ከኣኒ ኣብዚ ቀሪብዎ ዘሎ ኣላህ ስብሓን ወተዓላ ክእትወና እንዳተመነኹ፣ እንሻ ኣላህ ዱዓና ኩሉ ግዜ ዱዓ ክንገብር ይግብኣና። ዝገበርና እንተገበርና ብተግባርና ኣይንኣትዎን ኢና። እዚ ጀና እዚ ዓቢ እዩ። እዚ ኢልካ ክግለጽን በቲ ተግባርና ያኒ ዲዘርቭ ዝኾነ ኣይኮነን። ግን እንታይ እዩ እቲ ኣስባብ ምግባር፣ እቲ ናይ ረቢ ስብሓን ወተዓላ እቲ ናቱ ራሕማ፣ እቲ ናቱ ሪድዋን ንገብረሉ፣ ሪዳ ናቱ ናይ ረቢ ስብሓን ወተዓላ ንረኽበሉ፣ ኣብቲ ሰላት ይኹን፣ ኣብ ቂራኣት ልቁርኣን ይኹን፣ ኣብቲ ንመሳኪን ምሕጋዝ ይኹን፣ ኣብቲ ንኣሕዋትካ ብጽቡቕ ገጽካ ምርኣይ ይኹን፣ ኣብቲ ኣብ መንጎ ኣሕዋትና ዘለና ምፍቓር ይኹን፣ ዝተሸገረ ምርዳእ ይኹን፣ ነቲኦም ኣቦን ኣደን ዝሞቶም ወይ ከኣ ኣቦ ዝሞቶ ከፊል ምዃን፣ ስያም ንዕኡ ንረቢ ስብሓን ወተዓላ፣ እዝን ካልእን ጽቡቕ ስራሓት ብምግባር፣ ወኻ ካብቲ ሕማቕ ነገር ከኣኒ ምስ ንኽልከል፣ እቲ ኣላህ ስብሓን ወተዓላ ናቱ ራሕማ ወሲኹ ኣብዚ ጀና እዚ ኣላህ ስብሓን ወተዓላ ከእትወና። እዚ ኩሉ ግዜ ክንዝክሮን ክንጽዕረሉን፣ ከም ኣስላማይ እዚ እዩ ቦታና። ኣብ ቅድመና እዚ ጌርና ክንነብር ኣለና። እዚ ምስ ንሓስብ፣ እዚ ምስ ዝኸውን እምነትና፣ ማህመን ካን ኣብ ቅድመና ዘሎ ሽግር ግዝያዊ ሽግር እዩ። ሕማም መጨረሽትኡ ሞት እዩ። ወላኪን ሕማም ናይ ኣብ ልብኻ ዘሎ፣ ኣብ ናይ ረብኻ ዘይምእማን፣ ኣብ ናይ ረቢ ካልእ ሽርክያት ምግባር እንተሎ ግን፣ እዚ ሕማም እዚ ብሞት ኣይውዳእን እዩ። በል ምሳኻ እዩ ዝቕጽል። ወነዑዙ ቢላህ፣ እንተ ደኣ ቶባ ዘይበልካ፣ ኣብ ዕልሚ ተዓሊምካ ተግባር እንተ ደኣ ጽቡቕ ዘየሰነኻ፣ ወነዑዙ ቢላህ፣ ኣብ ካልእ ሽግር ዝቕጽል ስለ ዝኾነ፣ ስለዚ ክንጽዕር ዘለና ንሕና ኣብዚ ዱንያ እዚ ማህማ ካን ኣብቲ ዲንና ክንፈልጥ፣ ትኽክል ዝኾነ ኸኣ፣ ትኽክል ዝኾነ ማህማ ካን እቲ ሰሒሕ ዝኾነ ነቢ ዓለይሂ ሰላቱ ወሰላም ዝተረድእዎ እቲ ቁርኣን፣ ሰሓባ ዝተረድእዎ፣ ታብዒን ዝተረድእዎ፣ ኣብ ኩሉ መዳይ፣ ኣብ እምነት ይኹን፣ ኣብ ዒባዳ ይኹን፣ ኣብ ኩሉ ብናታቶም ተኸቲልና፣ ኢንሻኣላህ፣ ኣብቲ ንደልዮ ኣላህ ስብሓነሁ ወተዓላ ቀሪብዎ ዘሎ ከእትወና፣ ኢንሻኣላህ። ሎም መዓልቲ ኣብቲ ናይ ጀና፣ ኢንሻኣላህ፣ ንሪኦሉ ፓርት ሎም መዓልቲ እንታይ እዩ? ገዛውቲ። ገዛውቲ ከመይ ይመስል? ኣላህ ስብሓነሁ ወተዓላ ቀሪብዎ ዘሎ ኣብዚ ጀና ማለት እዩ። ኣላህ ስብሓነሁ ወተዓላ የቁል፣ وعد الله المؤمنين والمؤمنات جنات تجري من تحتها الأنهار خالدين فيها ومساكن طيبة في جنات عدن ورضوان من الله أكبر ذلك هو الفوز العظيم. الله سبحانه وتعالى يقول، ሸኽ ሳዕዲ ረሒመሁላህ፣ المفسر العلامة ሸኽ ሳዕዲ እንታይ ይብሉ? ነዓም። وعد الله المؤمنين والمؤمنات። እዚ ቃል ይኾኖ ኣሎ ኣላህ ስብሓነሁ ወተዓላ ነቲኦም ዝኣመኑን ዝኣመናን። ከም ዝገለጽናዮ ቅድም ኣቢልና፣ እቲ ዝኣመነ ብረቢ ስብሓነሁ ወተዓላ፣ ብስም ናቱ፣ ብጠባያት ናቱ ሓደ ምዃኑ፣ ኣይወልድ ኣይውለድ፣ ዘለኣለማዊ ህይወት ንዕኡ ምዃኑ፣ ፈጣሪ ናይ ኩሉ ምዃኑ፣ ፈጣሪ ናይ ኩሉ ምዃኑ፣ ካብ ዘየለ ናብ ዘሎ ዝፈጠረ፣ ፈጢሩ ከኣኒ ኩሉ ኣብ ትሕቲ ቁጽጽሩ ዝኾኑ፣ እዚኦም ብምልኦም ፍጥረት ከኣኒ እንተሓቲቶሞ ናቶም ድልየትን ናቶም ሕቶን ብቋሕሰም ዝድልየቶም ዝህብን ዘተግብርን ጎይታ ምዃኑ፣ ኣላህ ስብሓነሁ ወተዓላ እቲ ኣስማት፣ እቲ ናቱ ጠባይ፣ እቲ ናቱ ዝግብኦ ዒባዳ ግበሩ ዝተባሃልና፣ ንዕኡ ክንሰግድ፣ ንዕኡ ዱዓ ክንገብር፣ ንዕኡ ተወኩል ክንገብር፣ መጸግዒ ንዕኡ፣ ዝደለናዮ ነገር ክንሓትት፣ ኣላህ ስብሓነሁ ወተዓላ ካብ ዓቢ ስጋብ ንእሽተይ እቲ ደቂ ሰባት ዘይክእልዎ፣ ኣላህ ስብሓነሁ ወተዓላ እቲ ካብ ሕማም ዘድሕነና፣ እንተ ደኣ ደኺና ክህፍትመና ዝኽእል፣ እቲ ውላድ እንተ ደኣ ደሊና ክህበና ከም ዝኽእል፣ ንረቢ ስብሓነሁ ወተዓላ ኣወል ሁወ ኣኺር፣ እቲ መጸግዒና፣ ብምሉእ ልብና እንፈትዎ ኣላህ ስብሓነሁ ወተዓላ ክኸውን ከም ዘለዎ በዚ ኣሚንና፣ እንደገና ንዕኡ ዝመስል የለን። ኣላህ ስብሓነሁ ወተዓላ ብሓድነቱ ክንኣምን፣ ኣይውለድ ኣይወልድ፣ ዘለኣለማዊ ህይወት ዘለዎ፣ ዝነበረን ዘሎን ዝነብርን ኣላህ ስብሓነሁ ወተዓላ ሓደ ንዓይን ንዓኻን ዝፈጠረ ንዕኡ ኢና ንሰግድ። ስለዚ እዚ እምነት ኣብ ረቢ ስብሓነሁ ወተዓላ ኮይኑ፣ ድሕሪኡ ኸዓ መላኢካ ከም ዝፈጠረ፣ ካብ ብርሃን ፈጢርዎም፣ ድሕሪኡ እቲኦም ኣንብያ ከም ዝሰደዶም፣ እቲኦም ኣንብያ ናይ መጨረሻ ከኣኒ እቲኦም ዝተፈተዉ፣ ናይ ብምልኦም ኣንብያ ዝበለጹ፣ ካብ ኩሎም ኣንብያ ዝበለጹ፣ ናይ ብምሉእ ኣድያን ጠቕላሊ ዝኾነ እስልምና ሒዞም ዝመጹልና ነቢ ዓለይሂ ሰላቱ ወሰላም፣ በቲ ዝመጽዎ፣ በቲ ሓዲስ ሰሒሕ ክንኣምን፣ ክንፈትዎም፣ በቲ ዝሃቡና ዘይተራእየ ክንኣምን፣ ወተግባር ግበሩ ዝበሉና ክንገብር፣ ተኸልከሉ ዝበሉና ክንክልከል። ነቢ ዓለይሂ ሰላቱ ወሰላም፣ ካልኦት ኣንብያ ከኣኒ ብዙሓት እዮም። ካብኦም ኡሉል ዓዝም ሰይድና ዒሳ ከም ዘለዎም፣ ሰይድና ሙሳ፣ ሰይድና ኢብራሂም ዓለይሂ ሰላም፣ ኑሕ ዓለይሂ ሰላም፣ ካብ ሰይድና ኣደም ጀሚርና ኣላህ ስብሓነሁ ወተዓላ ጠቒስዎም ዘሎ ናቱ ዝተፈተውን ስፔሻል ዝኾኑ ካብ ደቂ ሰባት መሪጹ፣ መሪጹ ባዕሉ ፈጣሪ ስለ ዝኾነ ባዕሉ ይመርጽ። ሓደ ክሓቶ ወይ ንመን ኢኻ መሪጽካ፣ ንምንታይ ኢኻ መሪጽካ ዘይበሃል ጎይታ መሪጹ ኣንብያ ዝገበሮም፣ በዚኦም ኣንብያ እዚኦም ከዓ ክንኣምን። ድሕሪኡ ከዓ ኩቱብ ሰዲዱ ምስኣቶም መጽሓፍ ማለት እዩ። ዝለዓለ ናቱ ኣጠቓላሊ ዝኾነ እዚ ቁርኣን እዚ ኣብ ኢድና ዘሎ ሙዕጂዛ ዝኾነ፣ ሓደ ሰብ ንዕኡ ቻሌንጅ ዘይገብሮ፣ ሙሽ ዶ ሓደ ወርድ ወይ ከዓ ቃል ክቕየር፣ ላ በል ንቁጣ ከማን ክቕየር ዘይክእል፣ ሓርፊ ክቕየር ዘይክእል ኣላህ ስብሓነሁ ወተዓላ "ኢና ናሕኑ ነዘልና ዚክራ ወኢና ለሁ ለሓፊዙን" ዝበለ ኣላህ ስብሓነሁ ወተዓላ በዚ ቁርኣን እዚ ቅድሚኡ ዝነበረ ኢንጂል፣ ዘቡር፣ ተውራት ክንኣምን፣ እዚ ድሕሪ ቅድሚኡ ዝነበረ ክቱብ እንተ ደኣ ቁርኣን ማች ገይሩ ወይ ከዓ ምስ ቁርኣን ተመሳሲሉ ንኣምኖ፣ እንተ ደኣ ንቁርኣን ኻሊፉ ከዓኒ እንታይ ንገብሮ? ኣይንቕበሎን። እዚ በዚ ንኣምን። ከዛሊክ እንታይ እቲ ጽቡቕ ስራሕ ሕማቕ ይኹን፣ ሕማቕ ተግባር ይኹን፣ ቀዳ ወልቀደር ከዓ ኣላህ ስብሓነሁ ወተዓላ እንታይ ከም ዘውረዶ ንሱ ገባርን ሓዳግን ምዃኑ ኣሚንና። ከዛሊክ የውም ኣልቅያማ ኣብዚ ዱንያ እዚ ሱቕ ኢልና ዓበስ ኣይኮናን መጺና። ኣፈሓሲብቱም ኣነማ ኸለቅናኩም ዓበተን ወኣነኩም ኢለይና ላ ቱርጃዑን። ሱቕ ኢልካ ኣይኮንካን መጺኻ፣ ክትሕሰብ ኢኻ። The day of resurrection ዝበሃል ኣሎ፣ የውም ኣልቅያማ ዝበሃል ኣሎ። ደቂ ሰባት ዝትስእሉ፣ ካብ ሞይቶም ዝነበሩ ዝትስእሉ፣ እዚ መዓልቲ እዚ ዓቢ መዓልቲ ዝኾነ ደቂ ሰባት በቲ ዝገበርዎ ተሓቲቶም ዝምልስሉ፣ ካበይ ኣምጺኻዮ? እምነትካ እንታይ ነይሩ? ሰጊድካ ዶ? ብምሉኡ ካውንት ዝኾንዎ እዚ መዓልቲ እዚ ኣሎ ኢልካ ክትኣምን፣ እዚ እምነት እዚ ዘለዎም ሰባት ደቂ ተባዕታይ ይኹኑ ደቂ ኣንስትዮ፣ እዚ ምስ ንኣምን ኣላህ ስብሓነሁ ወተዓላ እንታይ ይበና? እንታይ ይበና? እቲ ናትና ዓስቢ ምዚ ምስ ንኣምን ጀናትን ተጅሪ ሚን ታሕቲሃ ኣልኣንሃር። እምበኣርከስ እዚ ኣሚንካ ኣብ ካልእ ኣያት ስራሕ ናይ እምነት ምልክት ናይ እምነትካ እንታይ እዩ? ስራሕ እዩ። እምነት ጥራሕ ኣይኣክልን እዩ። ድሕሪኡ ኸ ኣላህ ስብሓነሁ ወተዓላ እንታይ ይብል? ተኸልከሉ እንድሕር ኢሉ ክትኽልከል፣ ግበሩ እንተ ደኣ ተባሂልካ ኸዓ ክትገብር። እቲ ተግባር ከም ሰላት መሳሊ፣ ከም ስያም መሳሊ፣ ከም ሓጅ መሳሊ፣ ዋ ብዙሕ እዩ እቲ ጽቡቕ ተግባራት ማለት እዩ። ንሱ ኸዓ ከተኸትል ማለት እዩ። እዚ ኸዓ እቲ ሰበብ ናይ ኣብዚ መእተዊ ጀናትን ተጅሪ ሚን ታሕቲሃ ኣልኣንሃር። እዚ ጀና እዚ ኸ ትሕቲ እዚ ገዛውቶምሲ ኣንሃር ይሓልፍ። ኣንሃር ያኒ ወሓዚ ማያት እንታይ ሽሙ ይኮነን እዚ፣ ያኒ ከምዚ ኢምፖሲብል ኣይኮነን። ሱብሓነላህ፣ ያኣኺ ሰባት ከይዶም ወይ ከዓ ምስ ከድካ ኣብ ዱባይ ክትሪኦም ከለኻ ኣብ ታነል፣ ያኒ ኣብ ጥርሙስ ሰብ፣ ወዲ ሰብ፣ እዚ ድኹም ሰብ ማለት እዩ። ጽቡቕ ሳይንስ ኣበይ በጺሑ፣ ቴክኖሎጂ፣ ኢንጂነርስ ኣበይ በጺሖም፣ ዝድነቕ ስራሓት እዩ። ኣብ ውሽጢ ማይ ታነል ሰሪሖም ቁሊሕ ተበልካ ልክዕ ከምዚ ኣብ ማይ ከም ዘለኻ ይረኣየካ ማለት እዩ። ብላዕልኻ ማይ፣ ብትሕተኻ ማይ፣ ብጎንኻ ማይ፣ ቁሊሕ ኢልካ ሻርክ፣ ዓሳ ትርእየሉ፣ ወዲ ሰብ ሰሪሕዎ። ፈማ ባልክ ኣላሁ ስብሓነሁ ወተዓላ። ኤጌን ዓይኒ ዘይረኣየቶ ኢና ንጽበይ ዘለና ጀና። ስለዚ እቲ ገዛውቲ ናይ ጀና ሲ ብትሕቲኡ እንታይ ዝሓልፍ እዩ? ኣንሃር፣ ሩባታት፣ ወሓዚ። ኣብ ገዛኻ ከለኻ፣ it's ሙምኪን ኣብኡ ከለኻ ከምዚ ሱብሓነላህ፣ ቢትሮ ክኸውን ይኽእል። ሱብሓነላህ፣ ከመይ ይመስል? ኣላህ ስብሓነሁ ወተዓላ knows best። ኻሊዲነ ፊሃ፣ ኻሊዲነ ፊሃ፣ ኣብኡ እዮም ዝነብሩ። ኣይደልዩን እዮም፣ ካብኡ ምውፃእ ኣይደልዩን እዮም። ንዘለኣለም ናብራ፣ ያዕኒ ሕጉሳት፣ ብዘለካ ሕጉስ። ላ የብቁነ ዓንሃ ሒወላ። እቲ ዘለዎ ኣህሊ ጀና ሲ ካብኡ ኣይደልዩን እየ፣ ካብዚ ንላዕሊ ሲ የለን ኢሉ ዝነብረሉ እዩ ማለት እዩ። ሱብሓነላህ፣ ዘለኣለማዊ ህይወት ትነብረሉ። ጠይባ፣ ወመሳኪነ ጠይበተን ፊ ጀናቲ ዓድን። እቲ ገዛውቲ ሬዲ፣ ያዕኒ ደስ ዝብለካ፣ ንክትነብረሉ ምቹእ ዝኾነ፣ ኢንጆይመንት ዘለዎ፣ ፍስሃ ዘለዎ፣ ሓጎስ ዝመልኦ፣ ትደልዮ ነገር ትረኽበሉ። መሳኪነ ጠይበተን ፊ ጀናቲ ዓድን፣ ሃዛ ሙቂም፣ ዝነብሩሉ እዩ እዚ ጀና እዚ። ናይ ናብርኦም ዘለኣለማዊ ክቕየረሉ እየ ዘይበሃል። ያኒ ሃብታም ተኾነ ሎሚ ኣብ ገዛውቲ፣ እዚ ገዛውቲ ክንቅይር ኢና ዘይበሃለሉ። ኣብ ጀና እቲ ዘለዎ እንታይ እዩ? ዓድን እዩ። ጀናቲ ዓድን የቁል ሸኽ ሳዕዲ፣ ያኒ ሙቂም፣ ዝነብሩሉ ቦታ፣ ዝነብሩሉ። ወሪድዋኑ ሚነላሂ ኣክበር፣ ካብዚ ዝዓበየ ኸ ኣላህ ስብሓን ወተዓላ ትርእየሉ ጀና እዩ። ውጁሁን የውመኢዝን ናዚራ ኢላ ረቢሃ ናዚራ። ነቢ ዓለይሂ ሰላቱ ወሰላም እዚ ወርሒ እዚ ትርእይዎ ኣለኹም ኢሎም ኣብ ዮም፣ ኣያም ያኒ እቲ 14፣ እቲ 14፣ 15 ወርሒ ሙሉእ ዝኾነሉ ግዜያት እንታይ ኢሎም? እዚ ወርሒ እዚ ትርእይዎ ዘለኹም? እወ ኢሎሞም። ልክዕ ከምኡ ንረቢ ስብሓን ወተዓላ ክትርእይዎ ኢኹም ኢሎም። ኣብ መንጎኹም ወላ ሓንቲ ከልካሊ የብልኩምን። ስለዚ ኣላህ ስብሓን ወተዓላ እንታይ ይብል? ወሪድዋኑ ሚነላሂ ኣክበር። ኣላህ ስብሓን ወተዓላ እዛ ዓይኒ እዚኣ ናይ ጀና እቲ ብምሉኡ ፍሳሃን ሓጎስን፣ እዚ ኩሉ ኢንጆይመንትን ምስ ናይ ረቢ ስብሓን ወተዓላ ምርኣይ ወላ ሓንቲ የብሉን። ንረቢ ምስ ረኣኻ ንሱ እዩ ሞር ኢንጆይመንት ዝውስኸልካ። ኣስኣል ኣላህ ስብሓን ወተዓላ፣ ንረቢ ስብሓን ወተዓላ ነቲ ዝፈጠረና፣ ነቲ ኣብዚ ዱንያ እዚ ዘምጻና፣ ንእስልምና ሂዳያ ዝሃበና፣ ዮም ኣልቅያማ ኸዓ ከምቲ ኣብ እስልምና ገይሩ ኣብዚ ዱንያ እዚ ዝፈጠረና፣ ኣብ ኣኺራ ኸዓ በቲ ናቱ ራሕመቱ ነቲ ገጹ ንሪአሉ፣ ፍቓድ ናቱ መሊኡ ከእትወና እንሻ ኣላህ ዱዓ ንገብር። ሚነላሂ ኣክበር፣ ዛሊካ ሁወ ልፈውዙ ልዓዚም። እዚ ማለት እዩ ዓወት ማለት። ሓደ ሰብ እዚ ኩሉ ሽግር እዚ ዝፈርሖ ነገር ነጻ ኮይኑ፣ ካብ ሓዊ ጀሃነም፣ ካብ ሲራጥ፣ ካብቲ ሚዛን ምጉዳል፣ ካብቲ ክታብ ብጸጋምካ ምሓዝ፣ ካብቲ ጠጠው ኢልካ ኣብ ጸሓይ ኣሽሓት ዓመታት፣ እዚ ኩሉ እዚ ነጻ ኮንካ ኣብዚ ቦታ እዚ ኣብ ጀና ምስ ትኣቱ፣ ዛሊከ ፈውዙል ዓዚም፣ ናይ ብሓቂ ዓወት ዝበሃል እቲ ትደልዮ እቲ ጀና ምስ ትረኽቦ፣ ወቲ ትፈርሆ ከኣኒ ካብ ሓዊ ጀሃነምን ካብ ካልእን ነጻ ምስ ትኸውን፣ እዚ እቲ ዝበለጸ ዓወት ዝብለና ኣላህ ስብሓን ወተዓላ። እንሻ ኣላህ ኣብ ዝመጽእ ዘሎ መደብና ክንቅጽል ኢና ብዛዕባ ጀና። ኣስኣል ኣላህ ስብሓን ወተዓላ ኣን የጅዓለና ሚን ኣህሊሃ። ኣስኣል ኣላህ ስብሓን ወተዓላ ካብቲኦም ሓቀኛ ጼሞም ተቐቢሉሎም በዚ ጾምናዮ ምኽንያት ገይሩ ኣላህ ስብሓን ወተዓላ ጀና ሰፈሮም ዝገብሮም ኣላህ ስብሓን ወተዓላ ይግበረና። وصلى اللهم وسلم وبارك على سيدنا محمد وعلى آله وصحبه وسلم. الحمد لله رب العالمين. السلام عليكم ورحمة الله وبركاته.